ሰላም ክቡራትን ክቡራን ሰማዕትና፣ ሰበር ዜና ሒዘ መፅእ ኣለኹ። ቅድሚ ናብ ሰበር ዜና ምእታውና ንኩልኹም ደገፍቲ ኣርሰናል ድሕሪ 22 ዓመት ፕሪምየር ሊግ ብምዕዋት እንኳዕ ሓጎሰኩም ክብል ይፈቱ። ናብ ሰበር ዜናና ምስ ንኣቱ ቀዳማይ ነገር እንረኽቦ ፕሬዚዳንት ኣሜሪካ ዶናልድ ትራምፕ ካብ ባይቶ ወከልቲ ህዝቢ ተጸቢዎ ዘይፈልጥ ነገር ሰሚዑ ምህላው እዩ። ንትራምፕን ሰልፍን ዘሰንብድ ሓድሽ ውሳነ እንታይ እዩ? ብዝርዝር ክትሰምዕዎ ኢኹም። ብኻሊእ ገጽ ሚኒስትር ጉዳያት ወጻኢ ኢራን ዓባስ ኣራግቺ እስራኤልን ኣሜሪካን ንኩናት ይሸባሸባ ከም ዘለዋ ገሊጾም። ንኩናት ይሸባሸባ ከም ዘለዋ ንፈልጥ ኢና። ምስ ኢራን ናብ ኩናት እንተኸይዶም ካብ ኢራን ኣዝዩ ከቢድን ዝተፈለየን ሚስጥር ተጸበዩ። እቲ ሚስጥር እንታይ ምዃኑ ካብ ምባል ተቖጢዖም። ኣሜሪካ ዘጋጠማ ኪሳራታት ብዝርዝር ተንቲኑ። ብዝርዝር ከስምዓኩም እየ። ብኣንጻሩ ፕሬዚዳንት ኣሜሪካ ዶናልድ ትራምፕ ትማሊ ምሸት ኣብ ዝሃብዎ መግለጺ ኢራን ክሳብ ዓርብን ቀዳምን ጥራይ እያ መጥቃዕቲ ክትፍጽም ኢሎም ገሊጾም። ኣብ ውሽጢ ክልተ መዓልቲ ዓርብን ቀዳምን ውሳነ እንተዘይሂባ ቀዳም ምሸት ዓብዪ ኩናት ክካየድ እዩ ክብል ፕሬዚዳንት ኣሜሪካ ዶናልድ ትራምፕ ገሊጹ። ብዛዕባ እዚ ብሰፊሑ እትሰምዕዎ ካሊእ ሰበር ዜና ክህሉ እዩ። ብካሊእ ሸነኽ ንኢትዮጵያውያን ዘሐጉስ ዜና ኣሎ። ማለት ሕብረት ኤውሮፓ ነታ ቀዲሙ ኣብ ልዕሊ ኢትዮጵያውያን ተጓዓዝቲ ምስ ምውሳድ ቪዛ ዝተኣሳሰረ እገዳ ዘልዕለ ሓድሽ ውሳነ ከም ዘሕለፈ እዩ። እዚ ቅድሚ ሕጂ ከቢድ ምክትታል ዝግበረሉ ዝነበረ ናብ ኤውሮፓ ንዝሰግሩ ኢትዮጵያውያን ኣብ መስርሕ ምሃብ ቪዛ ኣዝዩ ኣገዳሲ ስጉምቲ ኮይኑ፣ ነቲ ናይ ቪዛ ምጽባይ ግዜ ካብ 45 መዓልታት ናብ 15 መዓልታት ክጎድል እዩ። እዚ ንኢትዮጵያውያን ናብ ኣውሮፓ ዝሰግርሉ ብመንጽር ክፍሊትን ካሊእ ጉዳያትን ጽቡቕን ዘሐጉስ ዜና እዩ። ኣብዚ ጉዳይ ዝርዝርን ሰፊሕን ሓበሬታ ክህሉ እዩ። ዝርዝር ሓበሬታ ከስምዓኩም እየ፣ ክሳብ መወዳእታ ምሳይ ጽንሑ። ብቐዳምነት ፕሬዚዳንት ኣሜሪካ ዶናልድ ትራምፕ ትማሊ ምሸት ሓበራዊ ሓይልታት ኣሜሪካ እስራኤልን ኣብ ልዕሊ ኢራን ሰፊሕ ወታደራዊ መጥቃዕቲ ድሕሪ ምፍጻም ኣብ መበል 80 መዓልቲ ኣብ ልዕሊ ኢራን ሰፊሕ ወታደራዊ መጥቃዕቲ ክጅምሩ ምዃኖምን ጽባሕ ድማ ዳግማይ መጥቃዕቲ ከም ዝጅምሩን ኣፍሊጦም። እቲ ፕሬዚዳንት ጽባሕ ኩናት ክጅመር ኣብ ዘፈራርሕሉ ዘለዉ እዋን ሴኔት ኣሜሪካ ሎሚ ምሸት ንፕሬዚዳንት ዶናልድ ትራምፕ ዘይምቕባል ዘርኢ ዕቱብ ውሳነ ኣሕሊፉ። እዚ ውሳነ ሴኔት ሎሚ ምሸት እቲ ውሳነ ፕሬዚዳንት ትራምፕ ካብ ኮንግረስ ወግዓውን ሕጋውን ፍቓድ እንተዘይረኺቡ ኣብ ልዕሊ ኢራን ዝካየድ ዘሎ ኩናት ከብቅዕን ዘገድድ እዩ። እቲ ብጸቢብ ካብ 50 እስካብ 47 ድምጺ ዝጸደቐ ውሳነ ብጸቢብ ፍልልይ እዩ ኣጽዲቑ። ኣርባዕተ ሪፐብሊካናት ሴኔተራት ካብ ሪፐብሊካናት ፓርቲ ትራምፕን እቲ እማም ደጊፎም ብምድማጽን ብዘይካ ሓደ ዲሞክራት ምስ ኩሎም ተጸንቢሮም እዮም። ሰለስተ ሪፐብሊካናት ሴኔተራት ካብቲ ድምጺ ተቖጢዮም። እዚ ትማሊ ምሸት ዝጸደቐ ውሳነ ሰራዊት ኣሜሪካ ናብ ወጻኢ ሃገራት ናይ ምልኣኽ ሙሉእ ስልጣን ከምቲ ኣብ ቅዋም ኣሜሪካ ብንጹር ተገሊጹ ዘሎ ንቤት ምኽሪ ወከልቲ ህዝቢ ወይ ኮንግረስ እምበር ንፕሬዚዳንት ክወሃብ ኣለዎ ዝብሉ ኣባላት ባይቶ ከምኡ እውን ነቶም ብተደጋጋሚ ነዚ ሕጊ ኣንጻር ትራምፕን ክሕልፉ ዝፍትኑ ኣባላት ዓብዪ ዓወት እዩ። እቲ እማም ኣብ 100 ኣባላት ዝሓቆፈ ሴኔት ሙሉእ ብሙሉእ እንተጸደቐ እውን ገና በቲ ብሪፐብሊካናት ዝቆጻጸር ባይቶ ወከልቲ ህዝቢ ከይጸደቐ ክግደድ እዩ። ብዓብዩ ድማ ፕሬዚዳንት ትራምፕ ክጥቀመሉ ዝኽእል ስልጣን ንምግዳፍን ኣብ ክልቲኡ ባይቶታት ክልተ ሲሶ ዝበዝሐ ድምጺ ክሓትትን እዩ። ነዚ ርሑቕ ዝኸይድ ውሳነ ዘቕረቡ ኣብ ቨርጂንያ ዝመጹ ዲሞክራት ሴኔተራትን ቲም ኬይን ኣብ እዋን ክትዕን ኣብ ዝሃብዎ መግለጺ እዚ ሕጂ ዝካየድ ዘሎ ግዝያዊ ስምምዕ ምቁራጽ ተኹሲን ፕሬዚዳንት ትራምፕ ኣድላይነት እቲ ኩናት ንኮንግረስ ንምግላጽ ዓብይን ምቹውን ዕድልን ዝህብ ምዃኑ ገሊጹ። እዚ ዝኾነሉ ምኽንያት እቲ ፕሬዚዳንት ባዕሉ ኢራን ነቲ ኣብ ኢራን ጀመረ ኩናትን ኣሜሪካን እስራኤልን ንምቁራጽ ሓድሽ ውጥንን ሰላምን ከም ዝቐረበት ብግልጺ ድሕሪ ምግላጹ እዩ። እዚ እዋን እዚ ቅድሚ እቲ ኩናት ዳግማይ ምጅማሩ ዕላል ክትገብር ፍጹም እዩ። እቲ ፕሬዚዳንት ግና ነቲ ክበጽሖ ዝጸንሐ ዝተፈላለዩ ናይ ሰላምን ዲፕሎማስያውን ኣማራጽታት ንዓና ንኣባላት ኮንግረስ ከይካፈሉ ብቐጥታ ናብ ጓሓፍ ይድርብዮ ኣሎ። ፕሬዚዳንት ትራምፕ ከም ፕሬዚዳንት ብዝወሰዶ ውሳነ ዘይኮነስ ብሓጸርቲ ናይ ማሕበራዊ መራኸብታት ጽሑፋት ነታ ሃገር ይመርሕ ከም ዘሎ ገሊጹ። ኣባላት ትራምፕ ዝመርሕ ሰልፊ ሪፐብሊካናት ኣብዚ ዓመት ጥራይ ኣብ ሴኔት ተመሳሳሊ እማም ገደብን ስልጣን ኩናትን ንምሕላፍ ዝተገበረ ሸውዓተ ተደጋጋሚ ፈተነታት ብስርዓት ኣፈሺሎሞ። ካብዚ ብተወሳኺ ብባይቶ ወከልቲ ህዝቢ ዝቐረቡ ሰለስተ ተመሳሰልቲ እማማት ብጸቢብ ተሳዒሮም ኣለዉ። ሕጂ ግና እዚ ውሳነ ተሓሊፉ ኣሎ። ኣብ ዝርዝር ናይዚ ታሪኻዊ ድምጺ ሰንተር ጆን ፈተርማንን ካብ ፔንስልቫንያን እቲ እንኮ ሰንተር ዲሞክራት ኮይኑ ኣንጻር እቲ እማም ድምጺ ዝሃበ እዩ። ብኣንጻሩ ሰንተራት ራድ ፓውልን ካብ ኬኔት፣ ሱዛን ኮሊንስ ካብ ሜኒን ሊዛ ካብ ኣላስካን ዝርከቡ ፍሉጣት ሪፐብሊካን ነቲ እማም ደጊፎሞ። ብተወሳኺ ኣብዚ ቀረባ እዋን ኣብ መባእታዊ ፕሬዚዳንታዊ ምርጫ ብትራምፕ ዝድገፉ ሕፁይ ዝተሰዓረ ሴንተር ቢል ካዲ ካብ ሉዊዝያን እውን እቲ እማም ደጊፍዎ እዩ። እዚ ናይ ኩናት ሓይልታት ድምፂ ድሕሪ እቲ ናይ 1 ግንቦት ናይ መወዳእታ ግዜ ዝሓለፈ ሴኔት ዝፈጸሙ ካልኣይ ጌጋ እዩ። ፕሬዚዳንት ትራምፕ ወግዓዊ ኩናት ካብ ዝእውጁ ኣብ ውሽጢ 60 መዓልታት ፍቓድ ክሓትት ናብ ኮንግረስ ክኸይድ ነይርዎ። ብመሰረት እቲ ብሰንኪ ኩናትን ቪየትናም ኣብ 1973 ዝጸደቐ ሕጊ ሓይልታት ውግእን ሓደ ፕሬዚዳንት ኣሜሪካ ብዘይ ፍቓድ ኮንግረስ ን30 መዓልትታት ጥራይ እዩ ወታደራዊ ስጉምቲ ክወስድ ዝኽእል። ብድሕሪኡ ነቲ ኩናት ንምቕጻል ፍቓድ ኮንግረስ ክሓትት ወይ ድማ ድሕነት ናይ ሰራዊት ንምርግጋጽ ተወሳኺ ናይ 30 መዓልታት ምንዋሕ ክሓትት ኣለዎ። ፕሬዚዳንት ትራምፕ ብ1 ጉንበት ምስ ኢራን ተኹሲ ደው ምባል ምእዋጆም ተጻብኦ ውግእ ኣቋሪጹ። ይኹን እምበር እዚ መግለጺ እዚ እናሃለወ ኣሜሪካ ንወደባት ኢራን ምዕጻውን ንመራኽብ ኢራን ምጥቃዕን ቀጺላ ኣላ። ብግዲኣ ኢራን ንመጻብብ ሆርሙዝ መንገዲ ዓጽያቶ ኣላ። እዚ ድማ ንመራኽብ ውግእ ኣሜሪካ ኣብ ሓደጋ ኣእትያቶ ኣላ። ንመራኽብ ምጥቃዕ ኣይቋረጸትን። ዲሞክራት ገለ ሪፐብሊካናት ድማ ንኣሜሪካ ስትራቴጂ ኩናት ብንጹር ከይገለጸት ኣብ ነዊሕ ዕናውን ቅልውላውን ከተእትዋ ትኽእል እያ ዝብል ስኽፍታ እናወሰኸ ይመጽእ ኣሎ። ዋይት ሃውስ መሻርኽቱን ሪፐብሊካናት ግና ትራምፕ ከም ዋና ኣዛዚ ዕጡቕ ሓይልታት ንኣሜሪካ ንምክልኻል ዝወስድዎ ስጉምቲ ሕጋውን ኣድላይነቱን ክብሉ ይምጉቱ። እዚ ከምዚ ኢሉ ከሎ ብወታደራዊ ግንባር ሚኒስትር ጉዳያት ወጻኢ ኢራን ትማሊ ምሸት ተጠንቂቖም። እቲ ብእስላማዊ ሪፐብሊካን ኢራን ኣብ ልዕሊ ኢራን ዝፍጸሙ ዘለዉ ዘይሕጋዊ መጥቃዕቲ እንተቐጺሉ ኢራን ንኣሜሪካ ብዙሕ ሓደሽትን ተራእዩ ዘይፈልጥ ድንቂ ነገራት ከም እትህልዋ ኣጠንቂቖም። ትማሊ ምሸት ኣጋ ምሸት ኣብ ማሕበራዊ መራኸብታት ገጹ ኣብ ዝለጠፎ ሓያል መልእኽቲ እቲ ሚኒስተር ኢራን ኣብ ቅድሚ ሕጂ ምስ ሰራዊት ኣሜሪካ ኣብ ዝካየድ ወታደራዊ ግጭት ዝረኸበቶ ሰፊሕ ተመክሮ ፍልጠትን መሰረት ብምግባር ነዚ ሓድሽ ወታደር መጠንቀቕታታት መጥቃዕቲ ኣብ ልዕሊ እቶም መጥቃዕቲ ዝፍጸሙ ሰባት ትጅምር ከም ዘላ ገሊጹ። ኣራግቺ ንመርገጺኡ ንምድጋፍ ብኮንግረስ ኣሜሪካ ዝወጸ ሚስጥራዊ ዘሰንብድን ጸብጻብ ጠቒሱ፣ ኣብዚ ጸብጻብ ብሰንኪ እቲ ኣሜሪካን ኣንጻር ኢራንን ዘበገሰቶ ዘይሕጋዊ ኲናት ኣብ ሓይሊ ኣየርን ኣሜሪካን ጥራይ ዝወረደ ንዋታውን ፋይናንሳውን ዕንወት ብቢልዮናት ዶላራት ይግመቱ። እዚ እውን እቲ ኮንግረስ ብወግዒ ኣፍልጦ ዝሃበ ምዃኑ ኣራግቺ ገሊጹ። ብመሰረት ወግዓዊ ጸብጻብ ኮንግረስ ኣብቲ ድሕሪ እቲ ሓያል ሕነ ምፍዳይን ኢራን ዝተኻየደ ናይ 40 መዓልታት ከቢድ ውግእ ሓይሊ ኣየር ኣሜሪካ ብውሕዱ 45 ደረጃ ዘለዎ ነፈርቲ ውግእን ሰብ ኣልቦ ነፈርትን ሙሉእ ብሙሉእ ከም ዘዕነወንን እቲ ቀጥታዊ ንዋታውን ኪሳራ ጥራይ ድማ ሕጂ 2.6 ቢልዮን ዶላር ኣሜሪካ በጺሑ ኣሎ። እቲ ቁጽሪ ናይተን ሙሉእ ብሙሉእ ዝዓነዋ ወይ ኣብ ጥቕሚ ዘየውዓላ ነፈርቲ ውግእ ኣሜሪካ ዝርዝር ጸብጻብ ኣርባዕተ F-15 ናይ መጥቃዕቲ ነፈርቲ ዝዓነዋ ከምኡ እውን ሓንቲ F-35 ስውር ነፋሪት ውግእ ዝዓነዋ እውን የጠቓልል። ሓንቲ ናይ SSR ናይ መሬት ደገፍ ነፋሪት ዓንያ፣ ሸውዓተ KC-135 ካብ ኣየር ነዳዲ ዝመልኣ ነፋሪት ድማ ዓንየን እየን። ሓንቲ ኣብ ኣየር ዝነበራ ናይ ኣቐዲመን መጠንቀቕታታት ቁጽርን ዝህባ ነፈርቲ ESO-3 ከም ዝዓነዋ ተገሊጹ። ክልተ MC-130 ኮማንዶ ፍሉይ ስርሒታት ስትራቴጂካውን መጓዓዝያ ነፈርቲ እውን ኣብ ተመሳሳሊ መጥቃዕቲ ብኢራን ከም ዝዓነዋ ተገሊጹ። ሓንቲ HH-66W ጆይ ግሪን ዝተባህለትን ፍልይቲ ወታደራዊት ናይ ምድላይ ምድሓንን ሄሊኮፕተር ሙሉእ ብሙሉእ ከም ዝዓነወት ተገሊጹ። MQ-10 ሪፐር ዝተባህለት ህቡብ ዘመናዊት ናይ መጥቃዕቲ ሰብ ኣልቦ ነፈሪት ኣሜሪካ ሙሉእ ብሙሉእ ከም ዝዓነወትን ፎርሳይት ዝተባህለት ዓባይ ናይ ባሕሪ ምክትታል ሰብ ኣልቦ ነፋሪት እውን ከም ዝዓነወትን ፋይናንሳዊ ጸብጻባት ይሕብሩ። እዚ ድማ ኣባላት ባይቶ ኣሜሪካ ኣብቲ ጸብጻብ ኣስሚሮምሉ እቲ ጭቡጥ ፋይናንሳዊ ኪሳራ ብኣግባቡ ክዛየድ ከም ዝኽእልን ኣጠንቂቖም እዮም። ክፍሊ ምክልኻል ኣሜሪካ ንኹሉ ናይ ውግእ ኪሳራታት ገና ሙሉእ ብሙሉእ ስለ ዘይሓሰበ እቲ ጸብጻብ ወሲኹ ነዞም ዝዓነዉ ስርዓታት ቴክኖሎጂ ንምትካእን ዳግማይ ንምዕዳግን ዝወጸ ነዊሕ ግዜ ካብ 7 ቢልዮን ዶላር ኣሜሪካ ክሓልፍ ከም ዝኽእል ገሊጹ። ምኽንያቱ ገለ ካብተን ዝተሃረማ ነፈርቲ ሕጂ ሙሉእ ብሙሉእ ካብ ምፍራይ ወጻኢ ስለ ዘለዋ ዳግማይ ንምህናጽ ቢልዮናት ዶላራት ወጻኢታት ዝሓትት ሓደሽቲ መስመራት ምፍራይ ዳግማይ ምኽፋት የድሊ። ንኣብነት ዝኸበረት ናይ መጓዓዝያ ነፋሪት ኤሪ ሰትለር ብምጥፋኣን ክፍሊ ምክልኻል ኣሜሪካ ነቲ ኣቐዲሙ ዝተሰረዘ መደብ ምትካእ E-7 ዳግማይ ክጅምሮ ኣገዲድዎ ኣሎ። ወጻኢታት እዛ ነፋሪት ጥራይ ካብ 2.5 ክሳብ 5 ቢልዮን ዶላር ኣሜሪካ ምዃኑ እውን ይፍለጥ። ኲናት ኣንጻር ኢራን ድሕሪ ምጅማሩ ኣዋርሕ ኮንግረስ ኣሜሪካ ብቢልዮናት ዶላራት ዝግመት ዓሰርተታት ነፈርቲ ከም ዝተዓደገ ብወግዒ ኣሚኑ። ሚኒስተር ጉዳያት ወጻኢ ኢራን ኣያቶላ ሰይድ ዓሊ ካሚኒ ድማ ወታደራዊ ልዕልና ሃገሩ ብምእዋጅ ሰራዊት ኢራን ኣብ ታሪኽ ንፈለማ እዋን ነታ ኣብ ዓለም ዝማዕበለትን ናይ ስውር ነፋሪት F-35 ብምውዳቕን ዘዕነወትን ሃገር ኮይና ኣላ። ንሱ ወሲኹ ምዕጻው መጻብቦ ሆርሞዝ ኣብ ዓለም ለኻዊ ዕዳጋ ነዳዲ ስንባደ ከም ዘስዓበን እዚ ድማ ዋጋ ነዳዲ ኣሜሪካ ናብ ተራእዩ ዘይፈልጥ ትሑት ደረጃ ከም ዝወረደን ፕሬዚዳንት ትራምፕ ከም ዘይጸድቕን ገሊጹ። ኣራግቺ ወሲኹ እስራኤልን ኣሜሪካን ነዚ ዳግማይ ርእዮም ኣንጻር ኢራን ኲናትን ክኸፍታ እንተወሲነን ዝያዳ ኣዕናዊ ኪሳራን ክነውርደለን ድልዋት ኢና ኢሉ። ብዙሕ ዘገርም ነገራት ኣሎ። ተዳለዋ፣ ኢራን ዲፕሎማስያዊ ወታደራዊ ንጥፈታት እስራኤል ክነርኢ ከለና ኣብ መንጎ ኣሜሪካን ኢራንን ዝካየድ ዘሎ ዝርርብ ሰላም ዝኾነ ዘጨብጥ ውጽኢትን ከየምጽእ ከም ዘይከኣለ ገሊጹ። መራሕቲ እስራኤልን ኣሜሪካን ኣብ ልዕሊ እስላማዊት ሪፐብሊካን ኢራን ክትፍጽሞ እትኽእል ዝኾነ ይኹን መጥቃዕታት ሙሉእ ድልውነት ብምዃን ወታደራዊ ህላወኦም ንምንዋሕን ይሸባሽቡ ከም ዘለዉ ይንገር። ብመሰረት ጸብጻብ መደብ ቴሌቪዥን እስራኤል ቻናል 12፣ እስራኤል ኲናት እንተተላዒሉ ኣንጻር ኢራን ሙሉእ ኲናት ንምክያድን ዕቱብ ምድላዋት ትገብር ኣላ። ቻናል 12 ከም ጸብጸቦ፣ እስራኤል ኲናት እንተተላዒሉ ኣንጻር ኢራን ሙሉእ ኲናት ንምክያድ ዕቱብ ምድላዋት ትገብር ኣላ። መራሕቲ ሃገራት ዓረብ ድርድር ክቕጽሉ ምስ ተማሕጸንዎ፣ ነቲ ናይ ሰሉስ ኣድማ ብክልተ መዓልታት ክደናጉዩ እዩ ክብል ትማሊ ሰኑይ ዝገለጸ ፕሬዚዳንት ትራምፕ፣ ትማሊ ሰሉስ ኣብ ዘውጽኦ ሓድሽ መግለጺ፣ ኢራን ኣብ ስምምዕ ክትበጽሕ ሒደት መዓልታት ጥራይ ከም ዝተረፋን ተወሳኺ መዓልታት ክተርፋ ከም ዝኽእልን ገሊጹ። ብመሰረት ጸብጻብ ቻናል 12 እስራኤል፣ ሰበስልጣናት እስራኤል እውን ርእይቶ ትራምፕ ኣብ ዘይወታደራዊ ኣማራጽታት ጥራይ ዝተሓጸረ ምዃኑ ገሊጾም ኣለዉ። ኢራን ብቕጽበት ነቲ ኲናት ንሓዋሩ ዘብቅዕን ኣዝዩ ዝተመሓየሸን ሓድሽ ናይ ድርድር እማመን እንተዘየቕሪባ፣ እቲ ፕሬዚዳንት ኣብ መወዳእታ ወታደራዊ ስጉምቲ ክወስድ ክግደድ ከም ዝኽእል እስራኤል ትኣምን። እቲ ጸብጻብ ቲቪ፣ እስራኤል ምስ ኣሜሪካ ኣዝዩ ዝተወሃሃደ ወታደራዊ ሓይሊ ከም ዘለዋን ቀዳማይ ሚኒስተር ቤኒ ሓማስ ትማሊ ምሸት ምስ ሓላፊ ስታፍ ሰራዊት ምክልኻል ሃገር፣ ኣዛዚ ሓይሊ ኣየር፣ ሓላፊ ወታደራዊ ስለያን ካልኦት ላዕለዎት ሰበስልጣንን ምክልኻል ህጹጽ ናይ ጸጥታ ኣኼባ ከም ዘካየደን እዚ ድማ ን5 ሰዓታት ዝቐጸለ ምዃኑ ሓቢሩ። ብተወሳኺ ሚኖ ታነይ ሎሚ ኣብ ቤት ፍርዲ ዝሃቦ ምስክርነት ሰሪዙ፣ ፕሬዚዳንት ይትዛኽ ሃንያ ድማ ኣብ ማእኸላይ ምብራቕ ዝኾነ ይኹን ክዓቢ ዝኽእል ምዕባለ ስምዒታዊ ባህሪ ስለ ዘለዎ ናብ ኒውዮርክ ዝገብሮ መገሻ ሰሪዙ። ብመሰረት እቲ ህቡእ ማዕኸን ዜና ኣክሲዮስ፣ ትራምፕ ነቲ መጥቃዕቲ ከም ዘቋረጾ ብግልጺ እኳ እንተገለጸ፣ ትማሊ ምሸት ግና ላዕለዎት ኣማኸርቲ ሃገራዊ ጸጥትኡ ኣብ ልዕሊ ኢራን ዝገብሮ ወታደራዊ ኣማራጽታት ዝምልከት ናይ መወዳእታ ውሳነ ብሕቡእ ኣመሓላሊፎም። ትራምፕ ኣብቲ ሓድሽ ዝተሃነጸ ዋይት ሃውስ ንጋዜጠኛታት ኣብ ዝሃቦ መግለጺ፣ ነቲ ተኹሲ ደው ምባልን መዓዝ ከም ዘብቅዕን ፍሉይ ናይ ግዜ ገደብ ከም ዘይብሉን ብምግላጽ፣ ነቲ ኲናት ክጅምሮ ምዃኑ ብምግላጽ፣ ክልተ ወይ ሰለስተ መዓልታት፣ ምናልባት ዓርቢ ወይ ቀዳም ጥራይ ክብል ምዃኑ ገሊጹ። እቲ ፕሬዚዳንት ወሲኹ፣ ኢራናውያን ክሳብ ዓርቢ ወይ ቀዳም ሓድሽ ነገር እንተዘይነጊሮምኒ፣ እቲ ኲናት ክጅምሮ እየ ኢሉ። እቲ ኲናት እንተዘይጀሚረ ምደለኹ ነይረ፣ ንኢራን ግና ካሊእ ዓብዪ ጽፍዒት ክህባ ክግደድ ይኽእል እዩ። ገና ርግጸኛ ኣይኮንኩን፣ ግና ኣብ ቀረባ እዋን ክጠፍእ እየ። ኢራን ንኣሜሪካ ዘቕረበቶ ረቂቕ ስምምዕ ሰላም ኣብ ሊባኖስ ሓዊሱ ኣብ ኩሉ ግንባራት ተጻብኦታት ደው ክብልን ኣብ ኩሉ ኣብ ጥቓ ኢራንን ዝርከቡ ከባብታት ሰራዊት ኣሜሪካ ክወጽእን ከምኡ እውን ኣሜሪካውያን እስራኤልን ኣብቲ ኲናት ዘስዓበቶ ጉድኣትን ክኽሕስን ዝጽውዑ ምዃኖም መንግስታዊ ማዕኸናት ዜና ኢራን ሓቢረን። ክቡራት ተኸታተልትና፣ ሎሚ ዘዳለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።